ሓደ ነገር ዝመጽእ እንታይ ኣሎ? ሕጂ ናብ ኤርትራ ዘሎ እቲ እንኮ ሰልፊ ህግደፍ ከባቢ 30 ዓመት ናብ ኤርትራ ገዚኡ ኣሎ። ሓደ ኣተኪሩ ኩሉ ግዜ ዝዛረበሉ መንግስቲ ኤርትራ ማለት እዩ ህግደፍ፣ እቲ ሃገራዊ ጸጥታ ዝበሃል እዩ። ሃገራዊ ጸጥታ ከምቲ ዓንቶይ ሳልሕ ዝበሎ ኣብ ሓደጋ ኣትዩ ስለ ዘሎ ዝኾነ ነገር ክንገብር ኣይንኽእልን ኢና ዝብል ዘረባ ኣሎ። ብመንጽሩ ከዓ ሕጂ ትብል ጸኒሕኩም ከዓኒ ነቲ ሃገራዊ ጸጥታ እውን ኣብ ሓደጋ ይኣቱ ኣሎ ዝብል ዘረባታት መጽእ ኣሎ። ምስኡ ምስኡ ዝኸይድ ከዓ እንታይ እዩ? ብዙሕ ግዜ መንግስቲ ህግደፍ ከም ዝገብር ኣሎ፣ ከም ዝገብር ኣሎ፣ ከም ዝገብር ኣሎ ዝብል እምበር ኣተኩር ኣቢልካ እቲ ማሕበረ ቁጠባዊ ወይ ፖለቲካዊ ኩነታት ናይ ዓድና ተንቲኑ ወይ ዳህሲሱ ዝርኢ ብዙሕ ኣይትርእን ኢኻ። ሕጂ ሕፅር ኣቢልና ኣብዚ እቲ ዓውዲ እኳ ሰፊሕ ክኸውን ተኸኣለ፣ እቲ ፖለቲካዊ፣ ቁጠባዊ ከምኡውን ማሕበራዊ ኩነታት ናይ ዓድና ብኸመይ ይሕዞ ኣሎ ህግደፍ ወይ እቲ እንኮ ሰልፊ ብኤርትራ ዘሎ ክእረም ዘለዎ ብመጠን ከዓ ክተባባዕ ዘለዎ ጉዳያት ከ ይረኣየኩም ዶ? በዓል ምንታይ ኣሎ እስኪ? ሳልሕ ክጅምር ብኣኻ ምንታን። ያ፣ ብጣዕሚ ሰፊሕ ሕቶ እዩ ሳምሶን። So ምናልባሽ ብከፊል እየ ክምልስ ክፍትን። እንታይ ይመስል፣ ብኸመይ ሒዝዎ ጸኒሑ እንዲ እቲ ሕቶ። መስለኒ ንኩሉ ሰብ ብሩህ እዩ። ከምቲ ሳምሶን ዝበሎ ደኣ ቀጻሊ ምሻለካ ጥንቁቕ ከምኡውን ወድዓዊ ዝኾነ ትንተና ደሊ ደኣ እምበር ንማንም ኤርትራዊ ኣይጠፍኦን እዩ እቲ ድሕሪ 30 ዓመት ኣብ እንታይ በፂሕና ኣለና ብፖለቲካውን ቁጠባውን ማሕበራውን መዳያት ዝብል ሕቶ እዩ። ብቐጻሊ ኣነ እንታይ ሽሙ ዝገብሮ ንሓደ ነገር ብፍላይ እዚ ናይ ሕቶ ናይ ኤርትራ ክለዓል ከሎ ተዘማዲ ካልኦት ነገራት እየ ዝርኢ። ኣብ ካልእ ከይድ እሞ እንታይ ይመስል እስከ፣ ምናልባሽ ናሚብያ ብ1990 ልክዕ ከም ኤርትራ ናጽነታ ተጎናጺፋ፣ ልክዕ ከም ኤርትራ ማዕረ ኤርትራ ኣዝያ ድኻ ሃገር እያ ነይራ። ሎሚ ኣብ እንታይ በፂሓ ኣላ? እንታይ እዩ እቲ ኩነታት ዝብል ታሽሙ ፐርስፐክቲቭ ይህበኒ። So እንታይ ክብል ምናልባሽ ኣብቲ ናይ ፖለቲካ መጀመርታ እቲ ናይ ፖለቲካ እሞ ንርኣዮ። እንታይ ይመስል እቲ ስእሊ፣ እንታይ እዩ ተሰሪቱ፣ እንታይ እዩ ተሃኒፁ ኣብዚ ዝሓለፈ 30 ዓመታት መስለኒ ርኢናዮ ኢና። እቲ ሕቶ ናይ ዴሞክራሲ ብቐደሙ እውን ተስፋ ዝነበሮ ኣይነበረን። እቲ ቀንዲ ተስፋ ዝነበሮ ካብ ህዝባዊ ግንባር ከም ሰፊሕ ምንቅስቃስ ማለት እዩ፣ ናጽነት ዘምፀአ ምንቅስቃስ ካብቲ ፖለቲካዊ፣ እቲ ኣዎንታዊ ፖለቲካዊ ውፅኢት እንታይ እዩ ክኸውን ነይርዎ? እቲ ድልዱል ዝኾነ ሃገራዊ ስምረት እዩ። ንዑ እዩ ክዕቅብ ዝግብኦ ነይሩ። ዴሞክራሲያዊ እንታሽሙ ድሕረ ባይታ ኣይነበሮን። ዴሞክራሲያዊ እንታሽሙ ባህሊ ስለ ዘይነበሮ ዴሞክራሲ ኣይትፅበን ኢኻ። ኣስፊሕካ እንተ ደኣ ርኢኻ እውን ኩሉ ግዜ ድሕሪ ማሕበራውን ሃገራውን ሰልፍታት ዴሞክራሲ ኣይመፅን እዩ። ብፍላይ ኣብ ኩለን ሃገራት ኬድካ እንተ ደኣ ርኢኻዮ ከምዚ ናይ ኤርትራ ዓመታት ኣዝዩ ደማዊ ዝኾነ ሰውራ ብረታዊ ቃልሲ ዴሞክራሲ ኣይመፅን እዩ ድሕሪኡ። እቲ ባይታ የለን። ብፍላይ ድማ ነቲ ሰውራ ዝመርሐ መሪሕነት ከምኡውን እቲ ግንባር፣ እቲ ፖለቲካዊ ሰልፊ ናይ ዴሞክራሲ ባህሊ የብሉን። ጨፍላቕካ፣ እንዳዓፈንካ፣ ሓይሊ ብሓይሊ ንኩሉ ፀገምን ንኩሉ ፍልልይን ብሓይሊ እንዳፈታሕካ እዩ እቲ ናፅነት መፂኡ፣ እቲ ሰውራ ዝዕወት። እቲ ናይ ዘይዴሞክራሲያዊ ዓፋኒ ጨፍላቂ ባህሊ ከዓ ዴሞክራሲ ክወልድ ኣይትፅበዮን ኢኻ ፍፁም። So እቲ ሚዛን ብናይ ዴሞክራሲ መጠን ኤርትራ ከም ማዕረ ካልኦት ሃገራት ብናይ ሰውራዊ ብረታዊ ቃልሲ ዝሓለፋ ሃገራት ካብአን ኣይትፍለን እያ። ናይ 20 ዓመት፣ 10 ዓመት፣ ናይ 30 ዓመት ብኸምኡ እየን ተጨቂነን ዝሓልፋ። So እቲ ከምቲ ዝበልክዎ እቲ ሃገራዊ ስኒት ኣበይ ኣሎ እንተ ደኣ ኢልና፣ ኣቐድም ኣቢልና ብዛዕባ ሃገራዊ ስኒት ኢና ንዛረብ ፀኒሕና። እቲ ብፍላይ ከዓ ኣብ ውሽጢ ሃገር እቲ ናፅነትን ሓርነትን ስለ ዘየለ ህዝቢ ዝረኣዮን ዝስምዖን ፖለቲካዊ ስምዒታት ክገልፅ ስለ ዘይክእል ኣዝዩ ድኹም ዝኾነ ሃገራውነት ወይ ድማ ሃገራዊ ታሽሙ ሓድነት ዘይምህላው ኣብቲ ዳያስፖራ ኢኻ ትሪኦ። ንሱ ድማ ብመሰረቱ ኣብ ውሽጢ ህዝቢ ኤርትራ ዝነበረ ፍልልያት እንድዩ። 40ታት 50ታት ድሕሪኡ ዝቐፀለ ፍልልያት ሕጂ መሊሱ ይዋለድ፣ ሪፕሮዲስ ይገብር ኣሎ። እቲ ኣብ ኣስመራ ዘሎ ስርዓት ግን ኣበርኪቱሉ እዩ ነቲ ዳያስፖራ ክመቃቕሎ፣ ነቲ ፖለቲካዊ ኦፖዚሽን ወይ ድማ ተቃውሞ ንዑ እውን ብወገናውን ሃይማኖታውን ካልእን ፍልልያት መቃቒሉ ኣዳኺሙ ክሕዞ ኣበርኪቱሉ እዩ። So እቲ ሃገራዊ ሓድነት ናይ ኤርትራ እውን ኣብ ኣዝዩ ተኣፋፊ ደረጃ እዩ ወዲቑ ድሕሪ 30 ዓመት ማለት እዩ። እቲ ማሕበራዊ እቲ ቁጠባዊ እውን ማዕረ ማዕረ እዩ። ምናልባሽ ካብቲ መንግስቲ፣ እዚ ሰውራዊ መንግስቲ ከም ናይ ኤርትራ ሰውራዊ መንግስቲ ንማዕርነት፣ ንሓድነት ናይ ደቂ ኣንስትዮ፣ ከምኡውን ዝተጨፍለቑ ወይ ድማ ንዝተወገኑ ማሕበራዊ ግሩፕስ ወይ ድማ ድርብታት ዝተቃለሰ ስለ ዝነበረ ካብኡ እውን እንታይ ንፅበ ነርና? እቲ ማዕርነት ናይ ደቂ ኣንስትዮ የለን፣ ባዶ። ብተዘማዲ ክንሪኦ እንተ ደኣ ኮይና ንኣብነት ሩዋንዳ ብ1994 ሩዋንዳ በዚ ናይ ጀኖሳይድ ወይ ድማ እንታይ ኢና ንብሎ፣ ሰብኣዊ ህልቂት ድዩ ዝበሃል? እቲ መስርሕ ናይ ከምዚ ብረታዊ ቃልሲ ዓይነት፣ ብረታዊ ቃልሲ ልክዕ ከም ናይ ኤርትራ ኣይነበረን፣ ግን ንዕኡ ዝመስል እዩ ነይሩ። ካብ በረኻ ታሽሙ ሸፊቶም ዝነበሩ ልክዕ ታሽሙ ተቃሊሶም ስልጣን ሒዞም ነቲ ጀኖሳይድ ወዲኦሞ ድሕሪኡ ነቲ ሃገር ሎሚ ሩዋንዳ ዳርጋ ኣብ ዝተፈላለዩ ታሽሙ መለክዒታት ብፖለቲካ ኣይኮነን ብቁጠባ ከምኡ እውን ብማሕበራዊ መለክዒታት ኣብ ኣፍሪቃ ካብተን ኣብ መሪሕነት ኣብ ዝለዓለ ደረጃ ዘለዋ ሃገራት እየን። ከም ኣብነት እንተ ደኣ ወሲድና ልክዕ እቲ ናይ ቅድሚ 94 ዝነበረ ሰውራ ናይ ሩዋንዳ ሰውራ እውን ብዙሕ ሰውራ ኣይንበሎ፣ ደቂ ኣንስትዮ ዘተሳተፈ ወይ ደቂ ኣንስትዮ ዝተቃለሳሉ እሞ ማዕርነት ዝግብአን መስርሕ ኣይነበረን። ብኣንፃሩ ሎሚ እንተ ደኣ ርኢና ሩዋንዳ ዲሞክራሲያዊ ድያ ኣይዲሞክራሲያዊት ብዘየገድስ 60 ሚእታዊት ካብ ኣባላት ናይ ሃገራዊ ባይቶ ናይቲ ሃገር ደቂ ኣንስትዮ እየን። ኣብዚ እውን እዚ ስርዓት ብዝያዳ ፖለቲካል ካፒታል ነይርዎ ከምቲ ዘርእስላሴ ዝበሎ ፖለቲካዊ መደብ ነይሩ፣ ፖለቲካዊ ንቕሓት ነይሩ፣ ትካላት እውን ነይሩ፣ ተሳትፎ ነይሩ ናይ ደቂ ኣንስትዮ ናይ ካልእ ወገናት። ንዑ እውን ታሽሙ ገይርዎ ከሲርዎ እዩ። ንዑ እውን ካፒታላይዝ ክገብሮ ኣይከኣልን። ኣብኡ ሃኒፁ ንዑ ሜንቴን ክገብሮ ኣይከኣልን። ኣብኡ እውን ብሕጂ ዝመፅእ ስርዓት ድዩ መሪሕነት ብዙሕ ስራሕ ክሰርሕ እዩ። ከምቲ ዝበልክዎ ሰውራታት ኩሉ ግዜ ከም ተመሳሳሊ ማዕርነት፣ ከምኡ ዓይነት ማዕርነት እየን ዘምፅኣ። ብፖለቲካ እኳ እንተዘይተዓወታ ብቁጠባ እውን መብዛሕትኡ ግዜ ኣይዕወቱን እዮም። እቶም ናይ ሰውራ መራሕቲ ናብ መንግስቲ ምስ ተቐየሩ ብቁጠባ እውን ኣይዕወቱን እዮም መብዛሕትኡ ግዜ። ኣብኡ እውን ኔጋቲቭ እዮም ዝኸዱ። እቲ ናቶም ዓወት ዝያዳ ኣብ ማሕበራዊ ታሽሙ እዩ። ኣብ ማሕበራዊ ታሽሙ መሰላት፣ ኣብ ማሕበራዊ ማዕርነት፣ ኣብ ማሕበራዊ ምዕባለ ኣብኡ እዩ እቲ ናተን ታሽሙ ዝያዳ ዓወት። ቻይና እንተ ደኣ ርኢናያ ከምኡ፣ ኪባ እውን እንተ ደኣ ርኢናዮም ሎሚ ብናቶም ዶክተራት ብናቶም ሜዲሲን ኣዝዮም ፍሉጣት እዮም። ውፅኢት ናይቲ ናይ ሰውራ ኩባ እዩ ነይሩ። ያ እንተ ደኣ እቲ ስእሊ ብሓፈሻ እንተ ደኣ ርኢኻዮ እቲ ውፅኢት ናይቲ ስእሊ ታሽሙ ኣይገብረካን እዩ። ቁንጭል ኣቢልካ ዋው ኣብዚ ዝተዓዊትና ኢና ዘብል ታሽሙ የብሉን። ቁሩብ እንተ ደኣ ክውስኸላ እንተ ደኣ ኣፍቂድኩምለይ፣ ሓንቲ ስታይ ነጥቢ ምናልባት ክውስኸሉ ሳልሕ ኢልዎ እዩ። ን30 ዓመት ሲ ብሓደ ፖለቲካዊ ሓይሊ ክትምራሕ ፀኒሓ ኣላ። ሓደ ፖለቲካዊ ሓይሊ ጥራሕ እዩ ድማ ንኤርትራ ክመርሓ ዝኽእል ዝብል ኣጠማምታ እዩ ዘሎ። እዚ ኣዝዩ ሓደገኛ እዩ። ኣዝዩ ሓደገኛ እዩ። ኣብ ዝተናውሐ ግዜ እውን እንተ ደኣ ዘይተኣልዩ ንልኡላውነት ናይቲ ሃገር ንሓደጋ ዘቃልዕ እዩ። ምኽንያቱ እቲ ኣቐዲምና ክንፀንሖ ዝፀናሕና ካብ ደገ ዝነጥፍ ፖለቲካዊ ሓይልታት እሞ ከዓኒ ከምዚ ሳልሕ ዝብሎ ዝፀንሐ እውን ከዓኒ ከምኡ እቲ ጉዳይ ሓድነት፣ ጉዳይ እቲ ምትሕልላይ እንዳተባሓጎገ እዩ ዝኸይድ። ሓደገኛ እዩ እቲ ኣነ ጥራሕ እየ ዝብሕጎ፣ ኣነ ጥራሕ እየ ዝብሕቶ ዝበሃል ማለት እዩ። ሕጂ እንተ ደኣ ርኢናዮ ኣብ ዲያስፖራ ኣተኲረ ክዛረብ፣ ዳርጋ ርብዒ ናይ ህዝቢ ኤርትራስ ኣብ ደገ ከም ዘሎ እዩ ዝሕበር፣ ዋላ እኮ መፅናዕቲ እንተ ደኣ ዘድልዮ ተኾነ። ሕጂ ከም ንፈልጦ ድማ ዳርጋ ኩልና እውን ኣብ ናይ ዳያስፖራ ኤርያ ተገዳስነት ኣለና ወይ ነፅንዕ። ኣነ ንባዕለይ ኣብቲ ኤርያ እቲ ናተይ ፕራይቨት ስታያት ኣለኒ፣ ሪሰርችስ ኣለኒ፣ ሳይ መፅናዕትታት እገብር። ብዙሓት ከም ኤርትራ ዝኣመሰላ ሃገራት ካብ ዳያስፖራስ፣ ካብቲ ኣብ ደገ ዘሎ ኤርትራዊ ብሓቂ ዓቢ ረብሓ ክረኽባ ይኽእላ እየን። ግን ብሓቂ ጥዑይ ዝኾነ ስርዓት ወይ ድማ ስርዓተ ምሕደራ፣ እቲ ዳያስፖራ ጋቨርናንስ ኢንስቲቱሽንስ ወይ ድማ ሲስተምስ፣ ፖሊሲ ስትራተጂ ክህሉ ክኽእል ኣለዎ። በንጻሩ ግን ንሱ ስለ ዘየሎ ሎሚ ኤርትራዊ ኣብ ደገ ዘሎ ወይ ደጋፋይ ወይ ተቃዋማይ ወይ ድማ እቲ ስቕታ ዝመረፀ እዩ ኮይኑ ዘሎ። ሕጂ እዚ እንታይ የርእየካ? እቲ ፓወር ባላንስ ኣብዚ ኸይዱ፣ ኣብቲ ኸይዱ ክንብል ንኽእል፣ እቲ ካልእ ሕቶ እዩ። ግን እቲ ክሳብ ክንደይ ንኤርትራ ጎዲእዋ ከም ዘሎ ከም ሃገር እዩ ዘርእየካ ማለት እዩ። እዚ ንኹሉ ዝሓቁፍ ስርዓት ኣብ ውሽጢ ዓዲ እንተዝህሉ ነይሩ፣ እዚ ኣብ ደገ ዝነጥፍ ዘሎ ፖለቲካዊ ሓይልታት ድማ ተፈቒዱሉ ኣብ ኤርትራ ኣትዩ ክነጥፍ እንተዝኽእል ነይሩ፣ እዚ ኣብ 98፣ 97፣ 97፣ 98 ዝነበረ ቅዋም ወይ ድማ እቲ ንድፊ ፖለቲካዊ ሰልፍታት እውን ነዚታት ንምፍታሕ ዝዓለመ እዩ ነይሩ። ንሱ ብግቡእ ብሓቂ ተተግቢሩ ነይሩ እንተዝኸውን፣ እቲ ደሓን ዝኾነ መስርሕ ናይ ስቴት ቢልዲንግ መስርሕ ፕሮሰስ ምተጀመረ ነይሩ ናብ ኤርትራ። ሎሚ ግን ንሱ ስለ ዘይተጀመረ፣ ሓደ ሓይሊ ዝመርሖ ፖለቲካዊ ሓይሊ ኣብ ኤርትራ ስለ ዘሎ እንታይ ኣለና፣ እቲ ሓድነቱ ሓልዩ እቲ ፓብሊክ ዲፕሎማሲ ናይ ኤርትራ ክሕግዝ ዝግብኦ፣ ገሊኡ ነቲ ስርዓት ይነቅፍ። እዚ ማለት ከዓ ነቲ ምስሊ ኤርትራ ማለት እዩ። ሕጂ ንኣብነት ሕማቕ ኣጋጣሚ ኮይኑ ግን ኣማራፂ የብሉ። ነቲ ስርዓት ክተውድቆ ተዳ ኮይንካ፣ ክትኣልዮ ተዳ ኮይንካ፣ ብዘለካ ካርታታት፣ ብዘለካ መገዲ፣ ናይ ቃልሲ መገድታት ኢኻ ክትቃለሶ ማለት እዩ። ሕጂ እቲ ኣብ ደገ ዝንቀሳቐስ ዘሎ ሓይሊ ተገዲዱ ኣሎ ነዚ ሳይ ንክገብር፣ ነቲ ስርዓት ንክቕይር ዝተፈላለየ ሜላታት ጥቀም ኣሎ። ሕጂ እቲ ንፓብሊክ ዲፕሎማሲ ናይ ኤርትራ ክንሕግዝ ኣይተኻእለን ዘሎ፣ ንቁጠባዊ ልምዓት ናይቲ ዓዲ እውን ክንሕግዝ ኣይተኻእለን ዘሎ። ከምቲ ሳልሕ ዝብሎ ዝፀንሐ እውን ከዓኒ እቲ ኣገባብ ኣካይዳታት እውን ነቲ ሓድነትና እውን ይፀልዎ ኣሎ። ሕጂ ኣዝዩ ሓደገኛ እዩ። እቲ ከም ህዝቢ፣ ከም ንኡስ ወለዶ ድማ ንሕና ክንርድኦ ዘለና፣ እታ ሃገር መፂኣ ኣብ ውሽጢ ዓዲ ክሳብ ኩሉ ፖለቲካዊ ኣረኣእያታት ንኩሉ ከመቓርሕ ዝኽእል፣ ክመርሕ ዝኽእል ሕግን ስርዓትን ኣብ ውሽጢ ዓዲ ክሳብ ዘይሃለወ ኣብ ደገ እዩ ክስረት እቲ ናይ ተቃውሞ ሰልፍታት። እዚ ከዓኒ በሰላታት ክህልዎ እዩ ናብ ውሽጢ ዓዲ፣ ርግኣትን ሰላምን ፀጥታን ናይቲ ዓዲ ክፀልዎ እዩ። ምናልባት ሕፅር ኣቢለ ምስኣ ሓንቲ ሕቶ ምትተሓዝ እንታይ ኣላትኒ። መጀመርያ ናፅነት ናይ ኤርትራ ምስ ኮነ ካብ መጀመርያ 90ታት ዝነበረ ግዜ ምስ ክትብልዎ ፀናሕኩም ዝነበረ ፅቡቅ ኣወንታዊ ዝኾነ ህዝባዊ ኣረኣእያን ደገፍን ነቲ ተቓሊሱ ናፅነት ዘምፀ ግንባር፣ ዝበዝሑ ኤርትራውያን ካብ ደገ ኣትዮም ኣብቲ ዲፕሎማስያዊ፣ ኣብቲ ፖለቲካዊ ህይወት ናይቲ ዓዲ፣ ኣብቲ ቁጠባዊ ህይወት ናይቲ ዓዲ ከም ኣዋፈርቲ ኮይኖም፣ ኣብቲ ትምህርታዊ ጽላታት ናይቲ ዓዲ፣ ኣብቲ ናይ ሕርሻ ጽላታት ናይቲ ዓዲ፣ ብዝተፈላለየ ጽላታት፣ ህዝባዊ ቦታታት፣ ትካላት ናይቲ ዓዲ ብንጡፍ ተራ ኣበርክቶኦም ይጻወቱ ነይሮም ማለት እዩ። ደሓር ግን ምናልባት ብዝተፈላለየ ግዜ ክኸውን ይኽእል፣ ከምቲ መጀመርያ ዝነበረ ኣይኮነን፣ ኣይማዕበለን፣ ኣይቀጸለን። እዚ ከዓ ከምቲ ክትብልዎ ዝጸናሕኩም፣ እቲ ኣብ ደገ ዝነብር ክፋል ናይ ህዝብናስ ኣብቲ ዓዲ ክህልዎ ዝኽእልን ክህልዎ ዝነበሮን ኣወንታዊ ተራ ኣብ ዝተፈላለየ ጽላት ናይቲ ኣብ ዓድና ዘሎ ትካላት ስጋብ ክንደይ ጎዲሉን ተጎዲኡን ከም ዘሎ ማለት እዩ። ምናልባት ኣብዚ ዘርእስላሰ እቲ ናይ ወጻኢ ጉዳያት ቤት ጽሕፈት ነርካ ኢኻ። ሳልሕ እውን ኣብቲ ናይ ፖለቲካዊ ትምህርቲ ኢንቮልቭመንት እውን ነርካ፣ ኣብቲ ፖለቲካል ክሳይ ናይቲ ዓዲ ጽቡቕ ዝኾነ ፍልጦ ነርካ። ሕጽር ኣቢልኩም እንታይ ይመስል ዝግበር ዝነበረ ተበግሶታትን እቲ ኣብቲ ዓዲ ዘጋጠመ ተመክሮታት ናይቶም ሽዑ ዝኣተው፣ ኣብቲ ግዜ እቲ ዝኣተው ዝነበሩ ዝተፈላለየ ክፋላት ናይ ሕብረተሰብና ካብ ዝተፈላለየ ዓለማት ማለት እዩ። ምናልባት ሕጽር ኣቢልኩም ምስ ናይ ግዜ። ገለ ዶ ክብል ድሓር ሳልሕ ሳይት፣ ሓንቲ ኣብነት ክህብ፣ ኣብ ቀረባ እዋን ሲ ሓደ ኤርትራዊ ቅድሚ ናጽነት ዝተሰደ ናይ ሙዚቃ ክኢላ፣ ናይ ስነ ሙዚቃ ክኢላ፣ እንታይ ዝብል እቲ ኣብቲ ኢንተርቪው ናቱ፣ እቲ this is kind of true story ናይቲ ሰብ ማለት ናይ ሓደ ኤርትራዊ፣ ውፉይ ኤርትራዊ ማለት እዩ። ቅድሚ ኤርትራ ናጻ ምዃና፣ እቲ ኩነታት ዝነበረ ነገራት፣ ናይ ደርግን ሃይለ ስላሰን ዘምጽኦ ዝነበረ ቁስልታት ገዲድዎ ምስ ስድርኡ ተሰዲዱ። ድሕሪ ናጽነት ድማ ካብ ኖርዝ ኣሜሪካ ንኤርትራ ከም ዝኣተወ ማለት እዩ። ከበርክት ማለት እዩ፣ ብሞይኡ ብዓቕሙ ጽቡቕ ሳይ ከም ዝነበረ፣ ብድሕሪኡ ግን ነገራት ከም ዝተበላሸዉ ድማ ዳግማይ ድማ ክስደድ ከም ዝተገደደ እዩ ዝሕብር። ሕጂ እዚ እንታይ ዘርእየካ? ነገራት ከምቲ ዝብሎ ዝጸናሕካ ኣብ ክንዲ ንጽቡቕ ዝኸዱ እንዳወደቑ እዮም ከይዶም። ዓዲ ዝኣተዉ ዳግማይ ክስደዱ ተገዲዶም ማለት እዮም። ብዙሓት ድማ ኣብነታት ክንጠቅስ ንኽእል። ምናልባት ንሳልሕ ገለ ክብል ከሎ። ያ፣ ኣነ እኮ ብዙሕ ኣብቲ ናይ 90ታት ምልስ ኢለ ክርእዮ እንተ ኣብነት ጥራይ ከምጽእ ዝኽእል፣ ማዕረ ክንደየናይ ኣበርክቶ ናይቲ ኣብ ስደት ዝተማህረ፣ ኣብ ስደት ታሽሙ ስኪልስ ወይ ታሽሙ ፕሮፌሽን ዘጥረየ ኣበርክቶ ናቱ ማዕረ ክንደይ ኣዝዩ ወሳንን ታሽሙ ጸላውን ምንባሩ፣ ዩኒቨርሲቲ ኣስመራ ጥራይ ንርአ። እታ ኩሉ ኤርትራዊ ዝሓመላ ዩኒቨርሲቲ ኣብ 90ታት እያ። እቶም ንፈልጣ ማለት እዩ። ኣብ 90ታት እያ ታሽሙ ኮይና ተሃኒጻ። ቅድሚኡ ብዙሕ ታሽሙ ኣይነበረን፣ ከም ትካል ነይራ። ግን እቲ ሙሉእ እቲ ከም ዲፓርትመንትስ ንፈልጦ፣ ዝተፈላለዩ ዲፓርትመንትስ ተኸፊቶም ኣብ 90ታት። እቲ መስርሕ ናይቲ ትካላዊ ህንፂ፣ መን እዮም ታሽሙ ገይሮሞ ዝያዳ? እቶም ኣብ ዲያስፖራ ዝነበሩ እዮም። ኣብ ዲያስፖራ ዝተማሃሩ፣ ኣብ ዲያስፖራ ዓመታት ዝሰርሑ ክኢላታት ምሁራት እዮም ታሽሙ ገይሮሞ። እቲ ዩኒቨርሲቲ ኣስመራ ኣበራቢሮም ኣብቲ ንሕና ንፈልጦ መድረኽ ዘብፅሕዎ ንሳቶም እዮም ነይሮም፣ እቶም ናይ ዲያስፖራ ታሽሙ እዮም። So፣ ኣዝዩ ክሪቲካል እዩ። ብፍላይ ድማ ከም ንኤርትራ ምናልባሽ ናይ ዲያስፖራ ታሽሙ፣ ኣበርክቶ ናይቲ ዲያስፖራ ብጣዕሚ ዝገብሮ ክልተ ነገራት ኣለዋ። ሓደ፣ ከምቲ ዘርእስላሴ ዝበሎ፣ ኣዝዩ ብዙሕ ዓቢ ክፋል ክሳብ ሓደ ሲሶ ህዝቢ ኤርትራ ኣብ ዲያስፖራ እዩ ዝበሃል። ኣዝዩ ገዚፍ ታሽሙ እዩ፣ ፖርሽን እዩ እዚ። እሞ ኸዓ እዚ ታሽሙ ምሻ ኣለካ፣ ቁንጩላት ዝተማህሩ፣ ዕድል ዝረኸቡ፣ እሞ ክስደዱ ዝኸኣሉ ዘይኮኑ፣ ኣብ ካልኦት ሃገራት ከምኡ ኢና ንርኢ። በዓል ናይጀርያ፣ በዓል ጋና፣ እዚ ቀጻሊ ናይ ብሬን ድሬን ኣሎ። ስደተኛ ላይ ከኣቶም ምህሮን ዓቕምን ዘለዎም ይገድፉ እዮም፣ ነቲ ዓዲ ገድፍዎ እዮም። ንኤርትራ ፍሉይ ዝገብሮ ግን እንታይ እዩ? እቲ መንእሰይ ንስደት ምውሓዝ እዩ። ን20 ዓመታት ሕጂ ተቓሪቡ ኣሎ። ብዘይ ዕረፍቲ እቲ ናይ ለውጢ ናይ ስራሕ እንታይ ሽሙ ሓይሊ ነቲ ዓዲ ገዲፍዋ እዩ። So እዚ ከዓ እንታይ ሽሙ ገብሩ ኣዝዩ ክሪቲካል እቲ ቁጠባውን ማሕበራውን ተራ ናይቲ ኣብ ዳያስፖራ ዘሎ ኤርትራዊ ኣዝዩ ክሪቲካል እዩ። ሕጂ ኣይሮኒካል እንተ ደኣ ርኢናዮ፣ እዚ ዘሎ ስርዓት ጥቀመሉ ኮይኑ እቲ ዳያስፖራ እዚ 1% ታክስ ንብሎ ክሳብ ሓደ ሲሶ ኣታዊ ናይቲ መንግስቲ፣ ብፍላይ ድማ እዚ ናይ ሚነራል ናይ መዓድን እንታይ ሽሙ ኤክስፖርትስ ከይጀመረ ክሳብ 2010 ክሳብ ሓደ ሲሶ ኣታዊ ናይቲ መንግስቲ፣ እቲ መትኒ ደም ናይቲ ስርዓት እቲ ዳያስፖራ እዩ ነይሩ። ክሳብ ሕጂ እውን ጥቀመሉ እዩ። So it's critical. ክሪቲካል ክኸውን ኣብ መፃኢ ከዓ። ሓንቲ ምናልባት ሻት ሕዝ ኣቢለ ከዓ ምስኣ ክምላኣ ዝደሊ፣ ዘርእስላሴ ሓንቲ ኣገዳሲት ነጥቢ ልዒሉ ፀኒሑ ሓልፋ ኣይደለኹን። ሓንሳብ ሓንሳብ ብዘለካ ካርታ ነቲ መንግስቲ ምቅላስ ዝብል ኣረኣእያታት ንርኢ ኢና ወይ ከምኡ ተግባራት እውን ይረኣዩ። እዚ ዓይነት ነገራት ግን ሓንሳብ ከምዚ ኮላተራል ዳሜጅ ዝብሎ ወይ ተወሳኺ ሃስያ ናብቲ ሃገርን ናብቲ ህዝብን ከስዕብ ይረኣዩ። ከምኡ እውን ከምቲ ዘርእስላሴ ዝበሎ ናብቲ ዲፕሎማሲ ናይታ ዓዲ። እዚ ክእለ ይከኣል ዶ? ሓደ። ካልኣይ፣ ተዘይተኣልዩ ከዓ ማዕረ ክንደይ ዋጋ ከኽፍለና እዩ ከም ኤርትራውያን ንዓና ነቲ ሃገር ከዓ? እወ፣ እንታይ መስለካ ሳምሶም፣ እንተ ደኣ እቲ ኣብ ዓዲ ኣብ ስልጣን ዘሎ ሓይሊ፣ ፖለቲካዊ ሓይሊ፣ ንኩሉ እቲ ፖለቲካል ስፔስ እንተ ደኣ ገቢቱ እንተ ደኣ ሒዝዎ፣ ኣብ ውሽጢ ዓዲ ኮይንካ ድማ ኣብ ውሽጥኻ ከም ኣሕዋት ከም ደቂ ሃገር ከዛትየካን ተዛቲኻን ጸገማት ክትፈትሓሉ ትኽእል ባይታ ክሳብ ዘይሃለወ፣ ከምኡ ንዝፈተነ እንተ ደኣ ንሕልፈት ዝእሰር እንተ ደኣ ኮይኑ፣ ሰባት እንታይ ይኾኑ? ግዳይ ስደት፣ ስደት ወፂኦም ድማ ንህይወቶም ንክሃድሙ ንኸድሕኑ ማዕረ ማዕሪኡ እውን ከዓ ካብ ስደት ድማ ለውጢ ንኸምፁ እዮም ዝወፁ ማለት እዮም። ሕጂ ንኣብነት እዚ ብምሉእ ምንቅስቃሳት ናይ ለውጢ ምንቅስቃሳት ኣብ ደገ እዩ ዘሎ። እንታይ ብኸመይ ዛ ክሰርሕ ሕጂ ዩኒት ሶሊዳሪቲ ናይ ኢንተርናሽናል ፓርትነር ሶሊዳሪቲ የድልየካ። ኣብ ልዕሊ እቲ ስርዓት ፀቕጢ ንክትገብር፣ ድኽመታት ናይቲ ስርዓት እንዳቃላዓካ ኣብ ልዕሊ እቲ ስርዓት ከም ዝሰምዕ ንክትገብር ማለት እዩ፣ ለውጢ ንክምለስ ማለት እዩ። ሕጂ ሕማቅ ዕድል ኮይኑ ግን ኣብ ኤርትራ ዘሎ ስርዓት ግን በዚ ቋንቋ እዚ ዝርዳእ ዝሰምዕ ስርዓት ኣይኮነን ዘሎ። ሕጂ እንታይ ይግበር? እቲ ኢንተርናሽናል ኣድቮኬሲስ ኣሎ። ሕጂ ንኣብነት ኩልና ከም ንፈልጦ ምስ መሓዙት ኣብቲ ዘለኻዮ ሃገር ምስ ኢንተርናሽናል ፓርትነርስ ምስ ኣህጉራውያን ውድባት እንዳኾንካ ክስራሕ ኣለዎ። ከምኡ ሰሪሕካ እቲ ጌጋታት ሕጂ ንኣብነት እቲ ናይ ሂማን ራይትስ ቫዮሌሽንስ ኣብ ውሽጢ ዓዲ ዘሎ ክቃላዕ ክኽእል ኣለዎ። ኣብ ልዕሊ እቲ ስርዓት ከዓ ለውጢ ንኸካይድ ከዓኒ ጎናዊ ፓርትነርሺፕ የድልየካ ፀቕጢ ንክግበር ማለት እዩ። እዚ እንታይ ሳዕቤናት ኣለዎ? ከምዚ ንሪኦ ዘለና ምክንያቱ ክትኣልዮ ትኽእል ኣይኮነን። ክእለ እውን ኣይክእልኒ። እቲ ስርዓት ምክንያቱ እቲ ስርዓት ኣብ ስልጣን ስለ ዘሎ ካብኡ ከዓ ንክእለ ፍቃደኛ ክሳብ ዘይኮነ እቲ ኮላተራል ዳመጅ ዝበልካዮ ህዝቢ ግዳይ ይኸውን። እቲ ምስሊ ናይቲ ሃገር ብኣሉታ ይፍለጥ ማለት እዩ። ንስኻ ግን ከም ናይ ፍትሒ ተቃዋማይ በቲ ዝግባኣካ ኣገባባት ተዳ ከድካ ሕጂ ንኣብነት ንሪኦ ኣለና ኣማራፂ የለን። ኤርትራ ሲ ኣይዞሌት ኮይና ኢንተርናሽናሊ። ስም ናይ ኤርትራ ፅቡቅ ኣይትሰምዕን ኢኻ ኣብዚ እዋን እዚ። ወይ ብምግሃስ ናይ ደቂ ሰባት እያ ትፍለጥ ወይ ድማ ብጥሜት እያ ትፍለጥ ወይ ድማ ኣብቲ ዞባዊ ዝምድናታት ብዕግርግር እያ ትፍለጥ፣ ብምትእትታው እያ ትፍለጥ፣ ብትዕቢት እያ ትፍለጥ ማለት እዩ። እዚ ብምሉኡ ግን ንኤርትራ ዘይኮነ ምስቲ ስርዓት እዩ ዝተኣሳሰር። ነቲ ስርዓት ብስም ሃገር ዝመርሕ ስለ ዘሎ እዩ። ክእለ ዝኽእል ኮይኑ ይስምዓንን እዩ። እዚ ክእለ ተደኣ ኮይኑ እቲ ስርዓት ክእለ ክኽእል ኣለዎ። ስርዓት ተኣልዩ ስራሕ ናይ ኩልና እዩ ክኸውን። ፅባሕ ምስሊ ሃገር ናትና ንኽንዕሪ፣ ቁጠባ ሃገርና እንታይ ንኽንዕሪ፣ ዝተጋሃሰ ድማ እንዳኸሓስና፣ ቁስልና እንዳሕወየና እንዳሓከምና ንኽንከይድ። ያ፣ ብዙሕ ዝውሰኽ የብላን። ከምቲ ዝርአ ስላሴ ዝበሎ ሓደ ኣሰካፊ እዩ። ኣነ ብወገነይ ክብሎ ዝደሊ እንተ ደኣ ሃልዩ የሰክፈካ እዩ። ነፍሲ ወከፍ ሰብ ክቃለስ ኣለዎ ሎሚ ብዘለካ ዓቕሚ፣ ብዘለካ ታሽሙ፣ ብዝተኻእለካ መጠን ተቓለስ፣ ብዘየገድስ እቲ መርገፂ ናትካ፣ እቲ መደብ ናትካ እንታይ ምዃኑ። ግን የሰክፈካ እዩ፣ obviously። ኣብ ኣጋጣሚ ባይ ኩነታት እንተ ደኣ ኣፍቂዱ እሞ እዘን ሰልፍታት ንኤርትራ ክኣትዋ፣ ኣትየን ከዓ ነቲ ሃገር ከመሓድርኦ ዕድል እንተ ደኣ ረኺበን፣ ኣብዚ ዘለናዮ መድረኽ የሰክፈካ እዩ፣ ብጣዕሚ እዩ ዘሰክፈካ። ንሱ ድማ እንታይ እዩ እቲ ሓደ እቲ ወላ ሓንቲ ኣብ ዝሓለፈ 20 ዓመታትን ልዕሊኡን መደብን ዝኾነ ፖለቲካዊ ታሽሙ ዓወትን ዘይምንባሩ፣ ነቲ ሕጂ ንሪኦ ዘለና ብዓሰርተታት ዝቑፀራ ሰልፍታት ኣበርክቶ ገይሩ ማለት እዩ። እቲ ካልኣይ ከዓ እቲ ዘሰክፍ እንታይ እዩ፣ እቲ ፅልዋ ናይ ዝተፈላለያ መንግስታት ንሳተን እውን ረብሓ ስለ ዘለዎን፣ ብፍላይ ድማ እተን ጎረባብቲ ናይ ኤርትራ ረብሓ ስለ ዘለዎን፣ ዝተፈላለያ ሰልፍታትን መሪሕነታትን እየን ታሽሙ ክድግፋ። So ኣዝዩ ኣሰካፊ እዩ፣ obviously። የሰክፈካ እዩ፣ ብፍላይ ድማ ኣብዚ ሕጂ ዘለናዮ መድረኽ፣ ኣጋጣሚ ኮይኑ እንተ ደኣ እቲ ሃገራዊ ጠለብ እንተ ደኣ መፅዩ፣ ኣትየን ኣብቲ ዓዲስ ዲሞክራሲያዊ ኣገባብ ክመርሓ እንተ ደኣ ኩነታት ኣፍቂዱ፣ ብጣዕሚ ዘሰክፈካ። ምናልባሽ እቲ ዓቕሚ ዘሎ ኣይመስለኒ ኣነ ብወገነይ። ግን እቲ ዝድለ ዘሎ እቲ ናይ መድረኽ ሕቶ ሕጂ ለውጢ ናይቲ ስርዓት እዩ። So ክንቃለሶ ጥራይ እዩ ዘለና። ግን እንታይ ኣብኣ ክውስኸላ ዝደሊ ነገር እንተ ደኣ ሃልያ፣ ገሊኡ ሕቶ፣ ገሊኡ ጉዳያት ንፅባሕ ንኮ ታሽሙ ክንገድፎም የብልናን። ኖ፣ ነፃ ምስ ኮነት፣ ዴሞክራሲ ምስ መፀ፣ እዚ ሕቶ እዚ ሽዑ ኢና ንምልሶ። ነዚ ጉዳይ እዚ ሽዑ ኢና ታሽሙ ንገብሮ። እንታይ ዓይነት ዴሞክራሲ እዩ ክኸውን፣ መን እዩ ስልጣን ክሕዝ፣ መን እዩ ክመርሕ፣ እንታይ ዓይነት ትካላት ክምስረት እዩ፣ ነዚ ፅባሕ ንግሆ ኢና ታሽሙ ንዛተየሉ ንዝብል ታሽሙ ከነወግዶ ክንክእል ኣለና መስለኒ። ገሊኡ ሕቶታት መሰረታዊ እዩ። ሎሚ እንተ ደኣ ተፈቲሑ፣ ጠንቂ ናይቲ ሕንፍሽፍሽን ናይቲ ባእስን እኮ ንሱ እዩ ገሊኡ። እቲ ትካላት ፅባሕ ንግሆ ዝድለ ትካላት ድማ ሕጂ ክህነፅ ክኽእል ኣለዎ። እቲ ቀንዲ ፕሪኮንዲሽን ከዓ እቲ ኮንሰንሰስ እዩ። እቲ ኮንሰንሰስ እንተ ደኣ ሃልዩ፣ እቲ ትካላት ሕጂ እንተ ደኣ ተሰሪቱ፣ እቲ ዝኸፍአ ታሽሙ ተሪኦ ክውገድ ይከኣል ይመስለኒ። ኣረ እምበኣር ፅቡቅ። ምናልባት እዚኣ ናይ መጨረሻ ሕቶና ክትከውን ትኽእል እያ። ኣብ ተወሳኺ ክሳይ እንተ ደኣ ዘይብሉ፣ እዚ ኣድማዕነት ውፅኢትን ናይዘን ኣብ ደገ ኮይነን ዝንቀሳቐሳ ዘለዋ ዝተፈላለያ ናይ ለውጢ ደለይቲ ምንቅስቃሳት ፖለቲካዊ ሓይልታት ገምጊምኩሞ ኢኹም። ካብ መጀመሪኡ ናይቲ መእተዊ ናይቲ ክሳይና ብዝተፈላለየ መልክዕታትስ ተገምጊሙ ስለ ዝኾነ ምናልባት ግዜ ክሳይ ከይንገብር ኣብኡ እንታይ ግን፣ so going forward ኣብ ዝመፅእ ለውጢ ናይ ብሓቂ ዝድለ ለውጢ ኣብ ዝተወሰነ ግዜ ከምፅኣ እንድሕር ኮይነን፣ ምናልባት ከምፅኣ እንድሕር ኮይነን ምባል ሕጂ ንሰን ጥራሕ ፍልይ ኢለን ኣብ ደገ ኮይነንስ ለውጢ ከምፅኣ እየን ከስምዕ የብሉን። ብከምኡ ምናልባት ክሳይ ክገብሮ እውን ኣይደልን። ኣነ ምስታ ኣብ ኤርትራ ዘሎ ለውጢ ዝደሊ ሰብ፣ ምስታ ኣብ ኤርትራ ዘሎ ህዝብና ኮይንካ ተሓባቢርካ ብከመይ ለውጢ ናይ ምምፃእ ዝብል ሓደ እቲ ኣገዳሲ፣ ንሰን እውን ኩለን ዝሰማማዓሉ እዩ። ሕጂ ለውጢ ኣብ ምምፃእ እንታይ ተራ ክፃወታ እየን ወይ ክፃወትኦ ኣወንታዊ ተራ ንክፃወታስ ኣብ መስርሕ ህዝባዊ ኣወዳድበአን፣ እቲ ፖለቲካዊ ንጥፈታተንን ፖለቲካዊ ኣወዳድበአንን እንታይ ክግበር፣ እንታይ ክገብራ ኣለዋ፣ እንታይ ሓድሽ ናይ ኮሚኒኬሽን ስትራተጂስ፣ ናይ ቃልሲ ስትራተጂስ ከተኣታትዋ ይግብአን ትብሉ ብናትኩም ትዕዝብቲ ማለት እዩ? ምናልባት ብዘርእስላሴ ብኣኻ ክጅምር። Thank you። ሓደ ንሳታ ኸድካ ኸድካ ናበይ ትበፅሕ እንድዩ ወይ እንታይ ተምፅእ እንድዩ። ንነዊሕ ዓመታት ተቓሊስና፣ ብሕማቕ ኣጋጣሚ ኮይኑ ክባኸን ዘይነበሮ ፀጋታት ግዜ 30 ዓመት ሓሊፉ ማለት እዩ። ግን ተማሂርና ዘለና ኮይኑ ስምዓኒ። እንታይ እዩ እቲ ለውጢ ክመፅእ ተደኣ ኮይኑ፣ እዚ ኣብ ደገ ዝቃለስ ዘሎ ናይ ለውጢ ሓይልን እቲ ኣብ ውሽጢ ዘሎ ተሓቢኡ ዘሎ ለውጢ ዝደሊ ሓይልን ብሓንሳእ ምስ ዝሰርሕ እቲ ለውጢ ክመፅእ ዝኽእል። ክልቲኡ ብሓንሳእ ዝሰርሓሉ ኣገባብ ኣሰራርሓታ ክህሉ ክኽእል ኣለዎ። ከምዚ ኣብዚ ቀረባ እዋናት ክበሃል ዝቐነየን ስካይዳታትን ከም ናተይ መረዳእታ እውን ድማ ናብኡ ገፂ እዩ እቲ ስራሓት ዝግበር ዘሎ። ብደገ ተራ ከም ዘለዎ ነቲ ኣብ ውሽጢ ዓዲ ዘሎ ምስኡ ሓቢሩ ንክሰርሕ ድሉው ከም ዘሎ እዩ እቲ ስታያት ዘሎ። ሕጂ ከመይ ጌርካ ትገብሮ እዩ ዘሎ። ሓደ እቲ ህዝቢ ተዓዛባይ ዘይኮነ፣ ብቐንዱ ድማ እቲ ኣብ ደገ ዝነብር ህዝቢ ማለት እዩ። ኣብ ውሽጢ ዓዲ ዘሎ እኮ ሕማቕ ዕድል ኮይኑ ኣፉ ከፊቱ ንክዛረብ ዕድል ኣይረኸበን። ምክንያቱ ምስ ዝዛረብ ብማዕዶ ዝሕለፍ ኣይኮነን። ነፍሲ ወከፍ ገዛውትና ሎም ተዳሪናያ ወይ ጠምያ ኣላ ወይ ፀሚኣ ኣላ ወይ ተኣሲራ ኣላ፣ ንኩላ እያ በትን በትን ኤርትራዊ ዘይተጠንቀፈ ኤርትራዊ የለን። ሕጂ ነቲ ናይ ለውጢ ምንቅስቃሳት እቲ ህዝቢ ናቱ ምዃኑ ክኣምነሉ ክኽእል ኣለዎ። ብፀጋታቱ፣ ብገንዘቡ፣ ብምኽሩ፣ ብንጡፍ ተሳትፎኡ ድማ ክሕወሶ ክኽእል ኣለዎ። እዚ ሓደ እዩ እቲ ህዝቢ፣ ምክንያቱ ፓሲቭ ዘይኮነሲ ኣክቲቭ ፓርቲሲፓንት፣ ኣክቲቭ ናይ ቼንጅ ኦፍ ኤጀንት ናይ ቼንጅ ክኸውን ክኽእል ኣለዎ። እዚ ሓደ እዩ ኮይኑ ስምዓኒ፣ ናብኡ እውን ንኸይድ ዘለና ኮይኑ ስምዓኒ። ካልእ ከም ፖለቲካውያን ውድባት ወይ ድማ ሲቪካውያን ውዳቤታት ኣብ ደገ ዘለዋ፣ ብቐንዱ እውን እተን ስልጣን ነዚ ኣብ ዓዲ ዘሎ ኣሊና ስልጣን ክንርከብ ንደሊ፣ ዓቕሚ ኣለና፣ ክእለት ኣለና፣ መደባት ኣለና ኢለን ዝሰርሓ ዘለዋ፣ ኣብዚ እዋን እዚ ከምዚ ንሪኦ ዘለና ዳርጋ ኣብ ሓደ ፅላል ኮይነን ንክሰርሓ፣ ብደረጃ ኣቦ መንበራት ናተን ኣብ ቀረባ እዋን ብዝተፈላለየ ኢንተርቪው ክወሃብ ቀንዩ ናብኡ ዝተበፅሐ ኮይኑ ስምዓኒ። ሕጂ እቲ ዓበይቲ ክግበር ዘለዎ ብናተይ ብዓቕመይ ካብ ዝርእዮ ማለት እዩ፣ ሓደ እቲ ናይ ውዳቤ ኣገባብ ብሓቂ ንሱ ክፀሪ ዘለዎ ኮይኑ ስምዓኒ። እቲ ውዳቤ ብኸመይ እንተ ተወደብና ክነድምዕ ንኽእል፣ ናይ ዝበዛሕካ ለውጢ ክተምፅእ ኣይትኽእልን ኢኻ። ንሱ እዩ እውን እቲ ሕማማት ናትና ዝነበረ። እዚ ዝጨፋለቀሉ ወይ ዝውሕደሉ ወይ ድማ ብሓባር ትሰርሓሉ ተመሳሳሊ ርእቶታትን ፕሮግራማትን ዘለዋ ዝተሓዋወሳላ ርእስታይ ክኸውን ክኽእል ኣሎ። እዚ ውዓል ሕደር ዘየድልዮ እቲ ቅልጡፍ ዝኾነ ኣብኡ ብሓቂ ፅፉፍ ዝኾነ ናይ ውዳቤ ኣገባባት ክህሉ ክኽእል ኣለዎ። እዚ ሰሰሊሕካ ብስርዓት ኢሳያስ ዝግበር እውን እዚ እውን ብሓቂ ክቃለስኦ ዘለዋ ኮይኑ ስምዓኒ፣ ናይ ውዳቤ ሕቶ ኮይኑ ስምዓኒ። ሓደ ካልእ እዚ ናይ ኮሚኒኬሽን ስትራተጂ እውን ዕናዊ ዝኾነ ናይ ሶሻል ሜድያ ኣሎ። ተቃዋማይ ዝበሃል ግን ተቃዋማይ ዘይኮነ ብሽም ተቃዋማይ እንዳደረፈ ዝውዕል ኣሎ። ነዚ ከመይ ጌርካ ትቃለሶ? ንኡ ምቅላስ ጥራሕ ዘይኮነ እውን፣ ሕጂ እቲ ኣገባብ ንኽተሎ ናይ ኮሚኒኬሽን ከመይ ጌርካ ናብ ህዝቢ ትበፅሕ፣ ከመይ ጌርካ ነቲ ያንግ ትሓቕፎ፣ ከመይ ጌርካ ኣካል ናትካ ጌርካ ትሓቕፎ እሞ ተስርሖ፣ እቲ ኣይዲያስ ኣለዎ፣ ብሬን ኣለዎ፣ ሓይሊ ኣለዎ፣ ወራሳይ እዩ ንሱ። ከመይ ጌርካ ነዚ ትሓቕፎ ዝብል እዚ ናይ ኮሚኒኬሽን ስትራተጂ እውን ክስርሓሉ ዘለዎ ኮይኑ ስምዓኒ። ሳልሕ ኣምፂእዋ ፀኒሑ። ብሓቂ ድሕሪ እዚ ስርዓት እዚ ምውዳቁስ ክትግበር ኢና ኢልና ንፅበዮ ኣብቲ ናይ መሰጋገሪ እዋን እንታይ ፕሮግራምስ ኣሎ? ናይ ሓባር ፖለቲካል ፕሮግራም ክህሉ ክኽእል ኣለዎ። ንሰብ ክትዕስሎ ተዳ ኮይንካ፣ ሙሉእ ትራስት ናይ ህዝቢ ክትረክብ ተዳ ኮይንካ፣ እዚ ክስርሓሉ ዋዓል ሕደር ዝበሃለሉ ስታያት ኣይኮነን። እዚ ምስ ዝህሉ እዩ እቲ ብደገ ዘለዉ ምሳኻ ትሰርሕ ኣብ ውሽጢ ዘሎ፣ እዚ ምስ ዝህሉ እዩ ናይ ሓባር መራኸቢታት ዝመፅእ ኮይኑ ይስምዓኒ። Yeah, I think ዘርእስላሴ ታሽሙ ገይርዎን እንድዩ ከስምረለን ዝደሊ እንተ ደኣ ሃልዩ፣ ምናልባሽ ናይ ሓደ እቲ ናይ ሚድያ እዩ፣ እቲ ማስ ሚድያ፣ እቲ ታሽሙ ግዜ ሚድያ እዩ ዝኾነ። እቲ ብሕጂ ዝመፅእ ወይ ድማ ሕጂ እዋን ናይ ሚድያ እዩ ዝኾነ ቃልሲ፣ ዝኾነ ፖለቲካዊ ንጥፈት ብሚድያ ዝካየደሉ መቐል ስለ ዝበፃሕና፣ I think ካብቲ ናይ ሕሉፍ ኣተሓሳስባ ናይ ከምዚ ናይ ብረታዊ ቃልሲ ካብኡ ወፂና ኣብዚ ናይ ሓድሽ መዋእል ናይ ሚድያ ናይ IT መዋእል ቃልሲ ክንኣቱ፣ I think ክኣቱ ክኽእል ኣለዎ እቲ ኦፖዚሽን። ኣብኡ ከዓ ኣብቲ ሚድያ ዓብላሊ ኢድ ክህልዎ ክኽእል ኣለዎ መስለኒ። እንቲ ኣብ ኒውስ ሚድያ ድዩ ኣብ ማስ ሚድያ ኣብዚ ዓብላሊ ተራ ክህልዎ ክኽእል ኣለዎ። ብፍላይ ከምቲ ዘርእስላሴ ዝበሎ ኣብዚ እዋን እቲ ጉድኣት ኣብ መንጎ እቲ ተቃውሞ፣ ኣብ መንጎ እቲ ዳያስፖራ ጉድኣት ኣብ ልዕሊ ሃገራዊ ሓድነት ኣብ ማስ ሚድያ እዩ ዝካየድ ዘሎ። ነዚ ሕጂ እቲ እዋናዊ ሕቶ ነዚ ክምክቶ ክኽእል ኣለዎ እንተን ፖለቲካል ኦፖዚሽን ዝበሃላ። ኣብኡስ ዓብላሊ ኢድ ክህልወን ክኽእል ኣለዎ። እቲ ምኽንያቱ እቲ ኣብ ዳያስፖራ ዘሎ መንእሰይ ነዚ ኣዝዩ ኣዕናዊ ወገናዊ ታሽሙ ታሪኻውን ታሽሙ ዘይብሉ ዲስኮርስስ ንዕኡ ለይትን መዓልትን ስለ ዝሰምዕ፣ እቲ ማስ ሚድያ ታሽሙ እንተ ደኣ ንናትና ሓድነት፣ ንቃልስና ኤርትራ፣ ሓድነት ኤርትራ ታሽሙ ከበርክት እንተ ደኣ ኮይኑ፣ I think እቲ ፖለቲካል ኦፖዚሽን ኣብኡ ዓብላሊ ተራ ክህልዎ ክኽእል ኣለዎ። ቀፂሉ ድማ ነቲ ናቱ ፕሮግራምስ፣ ነቲ ናቱ ቃልሲ ኣብ ማስ ሚድያ ክካይዶ ክኽእል ኣለዎ። I think እቲ ካልእ መስለኒ እቲ ፓብሊክ ዲፕሎማሲ ብዝያዳ ኣብቲ ፓብሊክ ዲፕሎማሲ ክዕወት ክኽእል ኣለዎ እቲ ፖለቲካል ኦፖዚሽን። እንታይ እሱ ድማ ፍሬንድስ እንታይ ሽሙ ናይ ፖለቲካ ኣዕሩኽ፣ ናይ ፖለቲካ ተሻረኽቲ ክምስርት ክኽእል ኣለዎ ከም ኦልተርናቲቭ። መንግስታት ክኾና ክእላ፣ NGOs ክኾና ይኽእላ፣ ካልእ ሰልፍታት ናይ ካልእ ሃገራት ክኸውን ይኽእል። ኣብዚ ከድምዕ ክኽእል ኣለዎ። ፖለቲካዊ ፕሮግራም ክህልዎ ኣለዎ። ፓብሊክ ዲፕሎማሲ ከዓ ልዕሊ እቲ ኣብ ኣስመራ ዘሎ ስርዓት ብፓብሊክ ዲፕሎማሲ ክሕይል ክኽእል ኣለዎ መስለኒ። እዚአን እንተን ኣድቫንቴጅስ ኮይነን ዝስምዓኒ፣ እቲ IT ሚድያ ፕላስ ፓብሊክ ዲፕሎማሲ ኣብኡስ ፃዕሪ ክካየድ ኣለዎ ዝብል ታሽሙ ርእይቶ ኣለና ኣነ መስለኒ። ኣነ ብወገነይ ሕቶታተይ ወዲአ። ተስፋ የለካ ድዩ ተረፈ? ናይ መጨረሻ ሕፅር ኣቢልኩም ጅስ ሓንቲ በብሓንቲ ደቂቕ ከማይ እየ ዝፈቱ ኣነ ክሳይ። ምናልባት ኣብ እዛ ሕቶስ ምስዚአን ኣይነበረትን፣ ምስ ኩሉ ሓፈሻዊ ትዕዝብቲ ናተይ ዘለዋ። ቀደም ቅድሚ ናፅነት ዝነበረ ኣብ ዲያስፖራ መሰረት ገይሩ ንናፅነት ናይ ኤርትራ ዝቃለስ ዝነበረ ሰብን ናይ ቃልሲ ወኑን ኣብ ሓደ ናፅነት ናይ ምምፃእ ዕላማ ናይ ምሕባር ተኽእሎታት ነይርዎ እዩ። ርጉፅ ዘይከሓድ ክሳይ ማለት እዩ። ድሕሪ ናፅነት ዝመፀ ምናልባት ኦኬ ሕጂ ናፅነት ተረኺቡ ሕጂ ናይ ዕረፍቲ ግዜ ንነብስና ንሪኦሉ እዋን እዩ ዝብል ነቲ ቀደም ዝነበረ ማለት ቅድሚ ናፅነት ዝተሰደደ፣ ሕጂ ድሕሪ ሕጂ ዝስደድ ዘሎ፣ ድሕሪኡ ዝተሰደደ እውን ደኺሙ ዝመፅእ ኣብቲ ጉዕዞ ምናልባት ዋል ሕጂ ምስ ምንታይ ከተሓዛዘለ እዚኣ ካብ 2018 ነቲ ልኡላውነት ናይ ኤርትራ እውን ብረቂቕ ነገራት ከምዚ ሸለል ክትብሎም ትኽእል፣ ግን ከ ናይ ብሓቂ ክውንነት፣ ክውናውያን ኣብ ተግባር ናይ ምውዓል ተኽእሎታት ዘለዎም ዝመስሉ ዘሰክፉኻ ተርእዮታት ምስ መፀ እውን ሰብ ብዝያዳ ክሳይ ኢሉ ማለት እዩ። ኣብቲ ዝነበረ ኢንተርም ግዜ ግን ቁሩብ ከምዚ ሎው ፕሮፋይል ነይርዎ እቲ ኣብ ዲያስፖራ ዝነበረ ምንቅስቃሳት ወይ ድማ እቲ ዋላ እቲ ፍልልያት እውን። ምናልባት ሕጂ እቲ ፍልልያት ፅብብ ኢሉ ከምዚ መፂኡ ኣሎ፣ ስለዚ ሓደ ሓበራዊ ፀላኢ ኣሎ፣ ገለ ንግበር መጀመርያ ዝብል ቁሩብ ናይ ኣብ ሓደ ናይ ዩኒፋይ ዝኾነ ፍሮንት ሞቢላይዝ ናይ ምግባር ተኽእሎታት ርእየሉ ኮይኑ ተሰሚዕኒ። እሞ ምናልባት እቲ ድሕሪ ናፅነት ዝነበረ ኣብ ዝሓለፈ 20፣ 10 ገለ ዓመታት ድኽም ክብል ዝኽእል ናይ ቃልሲ ምንቅስቃሳትን ወይ ከዓ ዝተፈላለየ ፖለቲካዊ ሓይልታት ዝመፃሉ ምፍልላያትን ምስቲ ናፅነት ተረኺቡ ሕጂ ካልእ ክንሓስብ ኣለና ዝብል ስምዒታት ዝመፀ ዶ መስል? ዝኾነ ከምኡ ክሳየት የብለኒ፣ ግን ርእይቶኹም ሕፅር ብዝበላ ደልየ ማለት እዩ። እንታይ እምበልኩነሲ፣ ኣይተጋጊኻን። ምክንያቱ ሓደ ኩሉ ግዜ ሰባት ናብ ቃልሲ ይነብሩን እዮም። ኣብ ግዜ ገድሊ ከምቲ ኣቐዲሙ ክጥቀስ ዝፀንሐ መንግስቲ ሃይለ ስላሴ ዝፈጠሮ ዕንወት፣ ዘጥፍኦ ህይወት ኤርትራዊ፣ ሃይለማርያም፣ መንግስቱ ሃይለማርያም መፂኡ እውን ዝደገሞ ማለት እዩ። እዚ ኩሉ ዕንወት እዚ ነቲ ኤርትራዊ ኣብ ውሽጢ ዘሎ ድዩ ደገ ዘሎ ድዩ ንኩሉ ንናፅነት ንኸምፅእ ንኽዓስል እቲ ኩሉ ዝግባእ መስዋእቲ ሂቡ ነቲ ሃገር ኣምፂዋ ማለት እዩ። ሕጂ እንታይ ኢኻ ትፅበ? እቲ ንእሽተይ ወለዶ ናይቲ ኣቦታቱ ኣያታቱ ዘምፅኡሉ ሰላም ርግኣት ንኡ ተጠቂሙ ነቲ ሃገር ንኸማዕብል፣ ንኽመሃር፣ ንኽመራመር፣ ሞያ ንኸጥሪ፣ ንሃገሩ ኣብ ውሽጢ ዓዲ ኣጠጢሑ ምስ ዓለም ንኸላልያ ኢኻ ትፅበ። እቲ ተቃሊሱ ዝመፀ ከዓኒ ክኸብር፣ ንውርሻታት ድማ ንኸውርስ ኢኻ ትፅበ። ሕማቕ ኣጋጣሚ ኮይኑ ግን በንፃሩ ኮይኑ ናፅነት ዘምፀ ሓይሊ እሞ ከዓኒ እቲ መራሒ ናቱ ወዲ ዓዲ ገዛኢ ኮይኑ ማለት እዩ። እቲ ኢንተርናል ኮሎኒያሊዝም ዝበሃል ዲስኮርስ ናብ ገፅና ከይድና ማለት እዩ። ሕጂ ዝፈልጠካ ወዲ ዓድኻ፣ ኣካይዳኻ ዝፈልጥ፣ ኩሉ ምንቅስቃሳትካ ዝፈልጥ፣ ሕብረተሰብካ ዝፈልጥ ክገዝኣካ ከሎ ቀሊል ኣይኮነን። እቲ መንእሰይ ድማ ከምቲ ኣቐዲመ ዝበልክዎ እቲ ፖለቲካል ፋቲግ ሳይ ኮይንዎ ማለት እዩ። ምክንያቱ ኣነ ንኣብነት 1996፣ ሌት 1995፣ 96 ሳዋ ወሪደ ማለት እዩ። ክሳብ ሕጂ ኣብኡ ኣለዉ ወይ ድማ ኣብቲ እዋን እቲ ምሳይ ዝነበሩ ኣብዚ ደገ መፂኦም ኣለዉ። እዚኣቶም ሙሉእ ህይወቶም ሕጂ ናብቲ ብነፃ ዘገልግሉ ዝነበሩ እዮም። ድሕሪኡ ቅድሚኡ ዝነበሩ። ሕጂ እዚ እንታይ ዘርእየካ? ደኺሙ እቲ ሰብ። ሕጂ ግን ከምታ ኣቐዲመካ ጠቐስካያ እታ ሃገር ናብ ሓደጋ ትወድቕ ከም ዘላ ዘርኢ ምልክታት ክመፅእ ጀሚሩ ኣሎ። ነዛ ሃገር ንምድሓን ድማ ከምቲ ሳልሕ ዝብሎ ዝፀንሐ ኩላ ናብቲ ናይ ለውጢ ሓይልታት ገፃ ትዓስል ዘላ ኮይኑ ስምዓኒ። ሕጂ ምናልባት እዋኑ ኮይኑ ስምዓኒ እቲ ናይ ቸንጅ ናይ ኩነታት። ፅቡቅ ኣለካ ተስፋ ኣለም። ከምኡ እዩ ነይሩ እቲ ስምዒት መስለኒ። ምናልባሽ ሰብ ከምኡ ዓይነት ምርጫ ኣይወሰደን ክኸውን ይኽእል። ኖ፣ ኣነስ ኣበርኪተ እየ፣ ሕጅስ ክዕርፍ ኣለኒ ወይ ይደሊ እየ ዝብል ምናልባሽ ምርጫ፣ ከምኡ ዓይነት ምርጫ ኣይነበረን ክኸውን። ግን እቲ ትፅቢት እውን ካልእ እዩ ነይሩ። ብፍላይ ኣብቲ ሰዓታት ምልስ ኢልካ እንተ ደኣ ርኢኻዮ፣ ትፅቢት ሰላምን ዲሞክራሲን ነይሩ። ዋላ ሓደ ሰብ ታሽሙ ኣብ ዳግማይ ስደት፣ ኣብ ዳግማይ ጭቆና ክኣቱ ተስፋ ኣይነበሮን። ሰው እቲ ተቃውሞ ከዓ ብኡ መንፅር ታሽሙ ተዳኺሙ መስለኒ። ክሳብ እዚ 2000 ብዙሕ ታሽሙ ኣይነበረን። ገና ድሕሪ 2000 እውን እቲ ትፅቢት ነይሩ እኮ፣ ናብ ዳግማይ ዲሞክራሲ ምርጫ ብ2001 ክትግበር እዩ። እዚ ናይ ጉዳይ ናይ ዶብ ምስ ተወድአ ኩሉ ሰብ ይፅበ ነይሩ። ሰው እቲ ትፅቢት ነይሩ። እቲ ትፅቢት ካልእ ስለ ዝነበረ መስለኒ እቲ ሰብ ጥራይ ግዜ የሕልፍ ነይሩ ክሳብ ሽዑ። እቲ ድሕሪኡ እውን ከምቲ ኣቐዲምና ዝበልናዮ መስለኒ ሓደ ካብቲ ጠንቅታት ስለምንታይ ተቃውሞ ደቂሱ ፀኒሑ፣ ስለምንታይ ብፍላይ ድማ እቲ ዳያስፖራ ደቂሱ ጥራይ ዘይኮነስ ንመንግስቲ ነቲ ስርዓት ኣክቲቭሊ ደጊፍዎ ንዝብል ሕቶ፣ እቲ ታሽሙ ነይሩ፣ ሓደ እቲ ምትላል ነይሩ፣ እቲ ፖለቲካል ታሽሙ ነይሩ፣ እቲ ብወገን ስርዓት፣ ጉዳይ ደብ፣ ጉዳይ ኩናት ምስ ኢትዮጵያ፣ እዚ ከይተወደ ወላ ሓንቲ ኣይትግበርኒ ስለ ዝተባሃለ፣ ብዙሕ ሰብ እዩ ታሽሙ ከምዚ ሪዝናብል ዳውት ንብሎ ንሕና፣ ነቲ መንግስትስ ብኸፊል ኣሚንዎ ነይሩ። ካብኡ ናብኡ እተን ኣብቲ መስርሕ ናይ ተቃውሞ፣ መስርሕ ናይ ፖለቲካ ዝነበሩ ጥራይ ኣዝዮም ውሑዳት ውልቀ ሰባትን ሰልፍታትን እየን ታሽሙ ዝነጥፋ ነይረን ኣብዚ 2000s። እቲ ዳያስፖራ ዳርጋ ከፊል ድኻም ነይሩ። ካልኣይ እቲ ትፅቢት እውን ነይሩ። እዚ ኩነታት ክሳብ ዝውዳእስ ምናልባሽ ሓቆም ክኾኑ ይኽእሉ ዝብል ታሽሙ ነይሩ። So all in all ከምኡ መስለኒ እቲ ጠንቅታት ናይቲ ኣክቲቪዝም ዘይምንባሩ። I think እዚ ኮንቨርሴሽን ንኻልኣይ 2 ሰዓት ክቕፅል ዝኽእል መስለኒ፣ ግን ንሎሚ ናብዚ ክንሕፅሮ መስለኒ። የቐንየልና ሳልሕ ዘርስላሰ፣ ኣብ ካልእ ግዜ ከዓ ንራኸብ ንኸውን ከምዚ። የቐንየልና። የቐንየልና። Thank you.